ፈጅር ጣተ ፈጅር እብ ዮም ዲብ ትትዋሌ ወህታማ ትሓልፍ ከትትበሃል ማሌ ወኣና እምበል ሕላሌ እምበል ሕላሌ ወኣና እምበል ሕላሌ እምበል ሕላሌ ዲብ ናይ ዓቦት ግንዳሌ። ፈጅር ጣተ ፈጅር እብ ዮም ዲብ ትትዋሌ። አስራርና ምን አጥማይት ሐሊብ ቀየረ እኩም ምንዲ ወላድና ኼርና ሽፍር። እዚ ንሕና ንሰርሓሉ ዘለና ዞባ ብኣወዳድባ ኮርፖሬሽን ዘራእትን ጥሪትን ኤርትራ ሓደ ዞባ ቀዳማይ ዞባ ኮይኑ ሰለስተ ንኡስ ዞባታት ዘሎ ቦታታት ሕርሻታት መንግስቲ ይሓቁፍ። እዘን ሰለስተ ንኡሳት ዞባታት ንብለን ካብ ንኡስ ዞባ ሃይኮታ፣ ንኡስ ዞባ ተሰነይ፣ ንኡስ ዞባ ጎልጅ ኣብ ውሽጢ እዚአን ዘለዋ ትካላት ናይ ኮርፖሬሽን ዘራእቲ ትካል ወይ ትካል መንግስቲ ዘለዋ ሕርሻታትን ይሓቁፍ ማለት እዩ። እዘን ኣብዚ ቦታ እዚ ዝርከባ ሕርሻታት ሕርሻ ገርሰት፣ ሕርሻ ፋንኮ ጽሙቕ ወይ ፌስኮ ንብሎ፣ ሕርሻ ዓዲ ዑመር፣ ሕርሻ ዓሊ ግድር፣ ኣርባዕተ ዓበይቲ ሕርሻታትን ካልእ ኣብ ምጅማር ዘለዋ ሕርሻታት ናይ ፋንኮራዊ፣ ሕርሻ ተሰነይ ንብሎ ከባቢ ተሰነይ ዘሎን ካልእ እዚ ሕርሻ ኣብ ከባቢ ዲጋ ባደሚት ዘሎ ብክረምታዊ ሕጂ እውን ኣብ ምጅማር ተቆጣቂጡ ንምጅማር ገጹ ድባጋገዝ ዘሎ ንኣሽቱ ሕርሻታትን ዘጠቓለለ ኣብዚ ዞባ ዘለዋ ኢና እቲ ስራሓትና ነካይድ ማለት እዩ። والقلم يوم للتكتب ولترسم فجر لترف فجر هاي وفجر لترف فجر ولتدقم. ብዕድ እብለ መአሰሰት ለልትመቃራሕ ለብዐባይ መሻርዕ ሐርስ ለልትአመር ድዋራት ቱ። እሊ ክምሰል ዔማት እተይ ሐርስ ለልትነሰእ መሻርዕ ዎሮ ምኑ መሽረዕ ገርሰት ቱ። እሊ ዐባይ አትክል ክምሰል አራንሺ፣ ግሬን፣ ማንጉስ፣ ለይሙን እተ ክምሰሌመ ብዕድ አጅናስ አዝርአት ለልትዘረእ ዲቡ መሽረዕ ዐቢ ቱ። እሊ ኩሉ ብንየት ተሕትየት ለዳሌት እግሉ፣ እብ ዕልማይት ገበይ ምን ኩልያት ሐርስ ኤረትርየ ለአትደሐረው ለለአትመቃርሖ መሽሮዕ፣ ለእብ ነዘር ለደርሶ ምህሮ፣ እብ ፍዕል ዲብ ኩሉ ጅንስ አትክል ወሐመሌት እግል ልጠበቆ ቃድራም ህለው። ሓውየ ወሓዋቸ ታሪክ ንሕለም፣ ታሪክ ንሕለም። ሕጂ እዚ ስራሕ እዚ ኣብዚ ንጠቕሶ ዝጸናሕና ሕርሻታት እቲ ዝሰርሕ ዘሎ ኩሉ እቲ መንእሰይ እዩ። እቲ መንእሰይ እዩ ኩሉ ነዚ ለውጢ እዚ ምዕባለ እዚ ዘምጽኦ መንእሰይ እዩ ብምሉኡ። ሞያዊ ኹን ዘይሞያዊ፣ ዝበዝሐ ኸኣ ሞያዊ፣ ብትምህርትን ብተመክሮን ዝበሰለ መንእሰይ እዩ። ስለዚ እዚ ውጽኢት እዚ ስራሕ ናይዚ ሕርሻታት እዚ ብመንእሰያት እዩ ድምራሕ፣ ብመንእሰያት እዩ ኸኣ ዝካየድ። ኩሉ ነገራቱ ኸኣ በቲ መንእሰያት እዩ ዝካየድ። ተራ ናይዞም መንእሰያት እዚኣቶም ውጽኢት ናይ ስራሕ ኣዝዩ ልዑል እዩ። ምኽንያቱ ኩሉ ግዜ ተረከብቲ ሕድሪ ወይ ሓድሽ ወለዶ ናይቲ ሕብረተሰብ ወይ እቲ ሓድሽ ሓይሊ ናይቲ ሕብረተሰብ ንብሎም እዞም መንእሰያት እዚኦም። ብዘይ እዞም መንእሰያት እዚኣቶም ዝኾነ ስራሕ ክዕወት ኣይክእልን እዩ። ኣይዋ፣ እብ ቃል ለደረስናሁ በለት፣ ክማ ኩሉ ደሪሳ፣ እብ ቃል ኩሉ ደርስ። ላኪን እታ ባይተ እንደ መጽአከ ዐይነከ ትርኢ ዲብ ህሌከ፣ ላ እብ ሸቅል በህለት ወላ ፕራክቲካል ኖስከ ትርኢ ዲብ ህሌከ፣ ብዙሕ ፈርግ ሀለ በህለት ቱ። ዝያድ መና ድራሰት ለደረስከ ወለዐል እበ ብዕንከ ለርኤከ ወላ ሸቄከ ዲቡ በህለት ቱ ዝያድ ልትፈሀመከ በህለት ቱ። Amano ka na laba sana lok shmo na ishe ok shmo samang ok shmo na asna bran ok shmo na ok shmo na samang ise amano ka na amano na ay maksa tam nas maloki na si shama kala emen na kala kakisha oskola bu oskola kina la kumal kina la me mula kuma dala golan kama ma kala no ona kala oskola na kushimo na kushimo aishe kushimo na kakisha la kakisha kakisha kushimo na kushimo sa kushimo kakisha si atiski na fungas na huski ame kala kakisha si awana angale bu ናስኮንኪ። እሎም ሽባን እሎም እብሊ ፍትሕ እግሎም ለሀለ በክት ምስል ሓለት ድባር፣ ሕማማት አትክል፣ አስተዮት ማይ ወብዕድ እብ ፍዕል ለእብ ነዘር ደርሶ ምህሮ እግል ልነፍዞ እቱ ለቀድሮ መሽሩዕ ቱ። እሊ ወራት እሊ ለዎሮ ከዲብ ፈስል ለደርሱዩ ነዘር፣ እብ ሕበር ብቅል ምስል ሕማም፣ ስራይ ምስል ሰብ መቅደረት ማይ፣ ዕልም ፈርያት ምስል ኩሎም እብ ሕበር ለናቅሾ ዲቡ ተጅርበት እብ ተጃርብ ለትወቀለት እተ አርደት ርኤና። እሎም ምን ሸትል አስክ እተይ ኖሶም እብ ለደርሶ ዕልም ነባት ዲብ ደርሶ፣ ለእት ክል አካን እት ዋቅዕ እንርእዮ ለህሌነ እተይ ምን ከድረዋት ዲብ ሐምሌ ለማሌ ምን እለን ኩልያት እለን እንዴ ደሐረው ለአፍረዎ በህለት እተይ ክምሰልቱመ ልትአከድ። እሎም ሽባን እሎም ለረኩቡ ለህለው ተጃርብ ፍክሮም እግል ልዕቤ፣ ሰልፍ እግል ኖሶም ወግራሁ እግል ዓይለቶም ወዐዶም ሰነድ እግል ልግብኦ አቅዱሮም ክምሰል ሀለ ለአክድ። ስለዚ እሱ መሰረት ብምብጋስ ከኣ ኣብዚ ናህና ሕርሻታት ዘሎ ከኣ፣ መንእሰይ ከኣ ኩሉ ነዚ ስራሕ ነዚ ልምዓት ዘካይዶ ዘሎ እቲ መንእሰይ እዩ። ኣብ ኩሉ ዓውዲ፣ ኣብ ኩሉ ንጥፈታት፣ ኣብቲ ሕርሻ ድዩ፣ ኣብቲ ፍሩታታት ድዩ፣ ኣብቲ ናይ እንስሳ ዘሎ ናይ ዝተፈላለየ እንስሳ፣ ካልእ ዝተፈላለዩ ምስቲ ሕርሻታት ዝካየድ ዘሎ ንጥፈታት ዝመርሕ ዘሎን ዝሰርሕ ዘሎን ካብ ዝለዓለ ክሳብ ተሓተ እቲ መንእሰይ እዩ። ስለዚ መንእሰይ ሓያል ተሳትፎን ንጡፍ ተሳትፎን ስለ ዘለዎ እዩ። እዚ ሕርሻታት እዚ ኸዓ ኣብዚ ደረጃ ልምዓትን ኣብ ፍረን ዝርከብ ዘሎ ውፅኢት ናይቲ መንእሰይ ከዓ እዚ ንረኽቦ ዘለና ፍርያት። እንዴ ተዐለመው ለመጠው ሄኒ ሰኒ ንየት ቦም። ወዲብ እሊ ያኒ 3 ሰነት ወዝያዳ፣ 3 ሰነት ወሰር ገሌ ቦም ዋድያም ሀለው ምስልና። ወሰኒ ለሸጉ ሀለው ማለት በዲር ያኒ ነዘሪ አተዐለመው ወአደ ያኒ ብለት ያኒ ዐመልየን አተዐለመው ወሰኒ ሸጉ ሀለው ወደ። አይዋ፣ በርዱ መስሊን ቁቀላኩ፣ ምሻኩ፣ ቁቀመቱ ኩቶግሪ ዱጌ፣ ንዋይ ከሙጌ፣ ሀሪስ ከሙዱ፣ መክነከት ከሙዱ፣ ቶግሪ ዱጌ፣ በርዱ እንዴ ደረስ ናክቶን ከላኩ፣ ቴግሪት እንዴ ነፋናኪን። ለበዝሐው ምኖም እብ አምረድ ሐርስ ሴመ ምንመ ይዐለት እግሎም፣ እግለ ዲብ ጃምዓት ለደርሰዎ ምህሮ፣ እብ ፍዕል ዲእሊ ባካት እሊ እግል ልጀሩቡ ሕኩመት ምን ገብእ ወአሽዓብ ለእግለ አጥፋሕ እግሎም ለሀለ አርደት እግል ልክሰቦ ምና፣ ክምሰል ቀድረቶም ዲብ ሸርሖ፣ ሕኩመት ክል ነፈር ለእብ ለደሐረ ምህነት እግል ልሽቄ አቅደሮታ፣ እግላ እግል ልትረከብ ለቀድር ፈርያት ዝያድ ክምሰል ወስክ እንዴ ሸርሐው፣ ብዕዳም ሽባንመ ለእግሉ ደርሰው ምህሮ ወእብ ፍንቱይ ሕኩመት መላይን እንዴ ደፍዐት ተአደርሶም ለህሌት ዲብ ፍዕል ዲብ ለከድሞ ዲቡ ለህለው ወክድ፣ እብ ቀልብ ናሴሕ ወነሐር ፈቶሕ እብ መስኡልየት እግል ልክደሞ ወላ ፈክ እግል ልፍደው ክምሰል ወጅቦም ብዝሓም ምነ ዲበ ሽቅል ለረከብናሆም ለልቡለ ህግያተ። በረ ዲብ ህሌከ ኩሉ ለሺእ ከምሰል ቀሊል እንደ ገብአ ልትርኤከ። ማ ብሱረ መክተሰረ ትርእዩ፣ ላኪን አልዐመል ሐቆ እቴከ ዲቡ ሽዑርየን ከምሰል ለስሕበከ፣ ያኒ ልትርኤና በህለቱ። ካልእ ዲብ በይንከ አው ዲብ ትካል አው ለወሕደክ ነብር ለዲቡ ወቅት፣ ያኒ መክሰብ የለቡኒ። አዜ ብንስባ እትሊ እንክር እሊ ረአ ዲብ ህሌኮ አነ ዝያደ መክሰብ ዲብል እንክር እሊ ረከብኩሁ በህለቱ። ሚቱ ምን እምብል ለዐበ ሕርያን ዲብ እላ እመጽእ እንደ ህሌና ብዙሕ ምህናት ጸንሔና። ለምህነት ልበ ትወዘፍከ ወለአበ መጸከ እንደ ኢትገቢእ፣ አክተር ምና ካልእ ምህናት ወካልእ ተጃሪብ ብዙሕ ሓጃት ሙስተሒላት ትርኤ። እግል መሰል እትሊ እንክር ዲቡ እንሸገድ ነሌና አዜ ናይ ደራብሊኮ፣ ናይ ባትላሜራ፣ ናይ ሰዋገት፣ ብዙሕ ለትፈናታ ናይ ዝራዓት ልንርኢ ህሌና። ወቀዲሙ እቲ መንእሰይ በብእዋናቱ ንሕና ኣብዚ ታሪኽና ንሕና ክንርኢ እንተኾይና በብእዋናቱ ካብ ሳዋ ሃገራዊ ኣገልግሎት ተዓሊሙ ናባና መጽእ ነይሩ። ብኡ መጠን ከኣ በብደረጃ ካብ ጉልበታዊ ስራሕ ታሕተዋይ ናብቲ ልዕሊኡ ዘሎ ጽፍሒ ኣካያዲ ይድይብ። ብኡ መሰረት ሰንሰለት እንዳገበረ ክሳብ ኣብዚ ኣካየድቲ ስራሕ ናይዚ ሕርሻ ዘለዉ በጺሑ ኣሎ። እዚ ሕጂ እዚ ሳዋ ዘፍረየቶ ካብ ሳዋዊ ከኣ ኣብ ኮሌጃት ተማሂሩ ዝመጸ እዩ። ኩሎም እዞም ኣካየድቲ ስራሕና ዘለዉ ኣብዚ ሕርሻታት ሕጂ ኩሎም መንእሰያት ኣብዚ ስራሕ እዚ ብተራ ጀሚሮም ናብዚ ሕጂ ኣካየድቲ ስራሕ ናይ ሕርሻታት በፂሖም ዘለዉ እዮም። ስለዚ እዚኦም፣ እቲ ስራሕ ሕጂ ብምሉኡ እንዳተረከብዎ ይኸዱ ኣለዉ። እንተርኢና ኣብዚ 2014 መወዳእታ ዝተመደበ ናብ ሞያዊ ካብኡ እቲ ዝበዝሐ ሞያዊ ዓቕሚ ሰብ ተመዲብና ካብ ኮሌጅ ሓመልማሎ። እዚ መንእሰይ እዚ ሕጂ ብዲግሪ ዲፕሎም ዝዓጠቐ መንእሰይ ዝተምሃረ እዩ መፂና። ብኡ መሰረት ከዓ ሕጂ ክሳብ ኣብዚ ኣካየድቲ ስራሕ ምክትል ኣካየድቲ ስራሕ በፂሖም ኣለዉ ማለት እዩ። ዲብ ድዋራት አድዕመር ዲብ ሐርስ ጀራዲን ለጸንሐውነ ሽባን እብ ሱረት እንርእዮም ዲብ ህሌና ዮምየት ሐቴ ምዕል እግለ ለሸቁ ሸቃለ መስሎትካ። ምናተ እሎም ሸቁ ለህለው ሽባን ፍረ ናይለ ዲእለን ለሐልፈያ ሰኖታት ምን ኩልያት ሐርስ ለደሐረው ሸባባት ቶም። እሎም እብ ዕልም ሐምለ ለደሐረው ዲብ ገብኦ፣ ህቶም ዲብለ ለሀለው ዲብ ወክድ ሕኩመት እግል ኩሉ ወራታት ዐማር ብዕድ እንደ አዝመት ምኑ፣ ህቶም እግል ልትዐለሞ አርደት እንደ አጥፋት እግሎም፣ በደል ዲብ ቤት እንደ ትገሰው እደይ ብዕዳም ለአትቃምቶ በዎረ እንክር፣ እግል ልክሰበው እበ ካልእ እንክር መሄ ፈህሞም እግል ልበቅሎ ገብእ ለህለ ጅህድ እብ ቀሎ ቀሎ ለልትረኤ ኢኮን። ብመጀመርያ ክንመሃር ከለና ንፍልጠት ኢና ተማሂርና። ፈሊጥና ኸዓ በዚ ዝፈለጥናዮ ስራሕ ሓደ ኣበርክቶ ንምብርካት እዩ። ስለዚ ብኡ ካብ ዝተማሃርና ግድን ኢና ኣብዚ ክንመጽእ። ምኽንያቱ ሕርሻ ተማሂርካ እንደ ኣብ ከተማ ገለ ክትምደብ ዘሎ ተኽእሎ ብጣዕሚ እዩ ጸቢብ። እቲ ዝተማሃርናዮ ኸዓ ኣብዚ ኢና ክንረኽቦ ንኽእል ስራሕ። ስለዚስ ኣብዚ ምምጻእናስ እንደ ብፍላይ እቲ ሞያና እንድሕር ነፍቅሮ ኮይንና ዝጽላእ ቦታ ኣይኮነን። ምኽንያቱ እቲ ሞያና ኣብዚ ምሻለ ብሰፊሕ ኢና ንረኽቦ። እቲ ባይታ ኸዓ ብዓቢኡ ስለ ዘሎስ ጽቡቕ እዩ እየ ዝብል ኣነ ማለት እዩ። ብርግጽ፣ ካብ ሕጂ ንድሕሪት ክረብሓሉ እዩ ዝብል ግምታት ኣሎ። እንታይ እዩ፣ ዝኾነ ነገር እቲ ኣድህቦ፣ እቲ ጻዕሪ ኸዓ ወሳኒ ነገር ማለት እዩ። ምናልባት ኢንተንሲቭ ትጽበ ነይርካ፣ ከምዚ ክብለካ ዝጸናሕኩ ኤክስተንሲቭ እንድሕር ጸኒሕካ፣ እቲ ፕራክቲካል ናይ ትሰርሓሉ ነገር ቁሩብ ክጎድለካ ይኽእል፣ ቻለንጅ ይገብረካ እዩ። ግን ንስኻ ኸዓ ንዕኡ ቻለንጅ ጌርካዮ እንድሕር ተበጊስካ፣ ዝያዳ ክትረብሓሉ ትኽእል፣ ባይታ ክትፈጥር ትኽእል ባዕልኻ። እቲ ተመክሮ እውን እንዳቐሰምካ ትኸይድ፣ ባዕሉ እቲ ባይታ እንዳመራሕካ ክኸይድ ስለ ዝኽእል፣ እቲ ተዋሂቡ ዘሎ ዕድል ኣዝዩ ብሉጽ ዕድል እዩ። እቲ መንእሰይ ከዓኒ ይብገሰሉ ኣሎ ኢልካ ክትዛረበሉ ትኽእል እያ። ብርግጽ ከኣ ክረብሓሉ ምዃኑ ትኣምን። እወ፣ ግድን ከኣ እምበር። ማለት፣ ከም ዝበልካዮ፣ ናጻ ዕድላት እዩ። ካብ መጀመርታ ብናጻ ተማሂርና፣ ብናጻ ትምህርቲ ዘሎ። ስለዚ ይሰርሕ ኣሎ። እቲ ኣበርክቶ ከኣ ከም ትሪእዎ ዘለኹም እዩ። ምስ ዜርኩም ርኢኹምዎ ትኾኑ ኢኹም። ስለዚ ጽቡቕ ኣሎ እየ ዝብል። ኣብዚ ዝሓለፈ ዓመታት፣ እዚ ክልተ ዓመት እዚ ጀሚርካ፣ ብፍላይ ኣብዚ ዓመት እዚ ጀሚርካ ኸዓ፣ እዚ ኣተሓሳስባታት ናይ ደገ ናይ ምኻድ እናተረፈ፣ ለውጢ ኣብ ኣተሓሳስባ እናመጸ ምስ መጸ፣ ሕጂ ተገዲስካ ከመይ ጌርካ በቲ ሞያኻ ኣብቲ መሬት ትሰርሕ፣ ከመይ ጌርካ ንስራሕኻ ኣኽቢርካ ናይ ምሓዝ፣ ሕጂ ሓድሽ ባህሊ ተኣታትዩ ዳርጋ ጽቡቕ መንፈስ ሒዙ ይኸይድ ኣሎ። ሕጂ ንሕና ኩሉ ስራሕቲ ናይ ቀደም ዝነበረ ሰብ እቲ ዝዓበየ እንዳተኣልየ ኩሉ እዚ መንእሰይ እዚ ነዚ መንእሰይ እዚ ኣትሒዝናዮ ኣለና። ሕጂ ሓላፍነት ተሰኪሙ ኸዓ ኩሉ ሓርኮትኮት ይብል ኣሎ። ብዕድ እሊ መሽሩዕ እሊ ለልከድም ዲብ ወራታት አንሰሶት ንዋይ ቱ። እትሊ ባካት እሊ ምን በዲር እብ ለመድ ንዋይ እብ አግቡይ አቦይ ነበሮይ ዲብ ልግዕዞ ወዲብ ለሐድሮ፣ እት ለአሳድሮ ወአሰር ማይ ወአስዓር ዲብ ለአንጎጉ ልተውብ ለዐላ ዲኢኮን፣ እት መስከብ ሓድር እብ ዕልማይት ገበይ ለልትጸበጥ ወለልተውብ ንዋይ እሙር ወልሙድ ኢኮን። ምናተ እሊ መሽሩዕ ንዋይ ወዘርእ ኤርትርያ፣ እትሊ ወክድ ጎነ ኩሉ አጅናስ እንሱስ ወፍንቱይ እት ሐው አባግዕ ዲብ ኩለን ለመልከን መሻሬዕ ተውብ ሀላ። እለን ብዝሔን ምን አካን ዲብ አካን ምንመ ልትፈናቴ፣ አምኣት ለጋብአ ምን ጋሙስ፣ ብጋይት፣ ሐምራ ለዳቀለያ እብ ፍሬሀን ለሔሰ እተይ ለልሀይባ ጅንስ ሔዋን ተን። በቲ ዝለዓለ ደረጃ ናይ ተመረቐሉ፣ ሳብቲ ዝተሓተ ደረጃኻ ንምሉእ ነቲ ጽፍሕታት ናይ ሓላፍነት ደረጃታትካ ሒዝዎ ይርከብ ማለት እዩ። ካባይ ንታሕቲ ዘሎ ኩሉ መንእሰይ፣ ኣብዚ ሕርሻታት ዝፈረየ እዩ ነቲ ስራሕ ዝመርሖን ዘካይዶን ዘሎ። ብኡ መጠን እውን ኣብቲ ውሽጢ ስራሓትና ንስራሕና ዝሕግዝ ስልጠናታትን፣ ነቶም ትሕት ዝበለ ደረጃ ትምህርቲ ብሰርቲፊኬት ዝተመረቑ ንዕኦም እውን ኣብዚ ናይ ግብራዊ ልምምድ ኣኪብካ ገለ ክልሰ ሓሳብ ኣኪብካ በቶም ልዕል ደረጃ ዝተመረቑ እውን ከምኡ እውን ይካየድ እዩ፣ ንፍልጠቱ ንምዕማቑን ንምስፋሕን። ስለዚ እዚ መንእሰይ እዚ ሕጂ ልክዕ ንሕና ኣረኪብናዮ ኣለና። እቲ ስራሕ ኸኣ ናይ ብሓቂ ነቲ ስራሕ ኸኣ ንቕድሚት ተሰኪሙ ኣሎ፣ ሓላፍነት እውን ተሰኪሙ ኣሎ። ሓላፍነት ሒዙ ነዚ ስራሕ እዚ ኸኣ ብዝለዓለ ካብ ዝጸንሐ ብዝተዓጻጸፈ መንገዲ ክበቕዖን ከማዕብሎን ኢለ ኣነ ዝኣምን በዚ ሕጂ ዝሪኦ ዘለኹ ምዕባሌታት። ሳላ ትሪሺድ ወላ ሓተ ቀንጠብጠብ እንተ ትብል ጸብጥ ኣይ ሺ ትተዓለም ባህለቱ። ናይ ኤሌክትሪክ ከምሰሌሁ፣ ናይ ሳርቨይ ከምሰሌሁ ተወደላይት እንተ ጸጋዕካ ምስሉ እሊ ትወዴ። ስዋገት ብዝሓም ኣለዉ። እዚ ዲብላ እንክር ዲባ እብ ካልእ ምህናት ለትወዘዐው ኩሎም እንዳ ኣንጀሓና እታ ለትወቀለት ደረጀት እዜ ሸቁል ህለው። ምስልና ብኮንስትራክሽን እናደሓረው ዲብ ለንክር ለመጻውና ክምሰሌሁማ እብ ሳርቨይ ካልእ ምህናት ምን ዝራዓት በራ ኩሎም ሰዋጌን ዓበይ መካይን ህለው። እለን ሶኖትራክ ኩለን ዲብ ለእቅሊም ለበዝሕ ለትሓረካ ምን እሊ መሽሩዕ እሊ እንደ አንበትና ዳማ እግል እሊ መሽሩዕ እሊ ለሸቀያ ከምሰሌሁ ህለው። እሎም እምለ አቴናሆም ቶም። አወል ታይም ኪፐር። ታይም ኪፐር እንደ ቤና አቴናሆም፣ ገሌሆም ጎሚስተ እንደ ቤና አቴናሆም። እዘ ምህላ ለንየት ሰበት ህሌት፣ ለእንሳን ዳኢመን ክትብጽሕ ለትሐዘ ንየት ሐቆ ብካ፣ ዲ ሐጪር ወክድ ባጽሑ። ላኪን እንሰር ለህለው ማሻአላ ተማም ሸግቦ አስበሕ ክም ኩሉ ሰብ ወፍሮ ወትላ ተማም ሸግቦ ፋዱስ ለአይሮ እሚ አይ ሓጀት ናይካ ሐኮት በህልካ ወእንታ ትላ ሸግባ ሐኮት በህልካ እግል ትንጠፍ እታ ላዝም ቱ ለትብል ረአይ ሰበት ቦም እንሰር ለህለው ተማም ሸግቦ ለወት ለሐርሻ በለት። አማኖካ እክና እክና ብክና እና ገርሴት ታ ዋጌው ተማላ አማኖካ አንድ ጎጎል ከ ጎጎል ማካላ ገርሴት አማኖካ ኦንጉሞ አማኖካ ሱካ አንድ ሻምሳብ ታሲ አማኖ ኖማ ካላኪ ወና አቡነ ጎጎል ማካላኪ ኖማ ካላኪ ፋሸቡ ከቢን ከቢን ኮኪ ኮሺማ ሰና ጅንስ ኦክሽማ እና ኮሺማ እና ገርሴት ገርሴት ኮሺማ ወላ ላክ ሸብን አማኖካ ተማላ አማ ሻስ ምገንዳ አንት ፋሸን አንቲኬ ኦኮቶ ካና ገንደስ ኮሞዶረስ ቢንጊ ሽክ እና አራንሻ ኮሺማ እና ላጂንሳ ላጂንስ ኦክሽማ እና አንት ፋሻ ኮሺኬ አንት ፋሻ ኮስ። አባግዕማ ዲብ እሊ መሽሩዕ እሊ፣ እብ አላፍ ለልትዐለበ ዲብ ገብአ፣ ክሉ ጅንስ አስርየት ለዳለ እግለን፣ እብ ዕልመየት ገበይ ለትጸበጠያ ጅንስ እንሱስ ተን። እለን እግል ሀወኖት አስዋቅ እንዴ ትበህለያ ለፈርያ ዲብ ገብአ፣ ለማሌ ዲኢን አዕያድ ወመናሰበት፣ ሀድፍ ናይ ሰማስረ እንዴ ገብአው፣ ስጋ ክምሰል ክብድ ሑዳም ልትነሰእ ዲብ ለዐለ ወክድ፣ መስኪን ስጋ ክምሰል በሌዕ ወክምሰል ልትደረር ገብእ ለህለ ጅሁድ፣ ዎሮ ምነ ሰርገል ናይ እሊ ወራት እሊ ቱ። ኣነ በቃ በርትዓ እየ ክብል። በቃ እቲ ማዕርነት ዝበሃል ክንሰርሓሉ ኢና ዘለና። ሕጂ ኣብዚ ተመዲብና ማዕረ ኢና ንሰርሕ። ካብኡ ንፈክር ወላ ሓንቲ ነገር የለን። ካብኡ ካብ ኮነ ከዓ እሶም ኣብ ተመደቡ ክንደይ ኢና ዝሰርሑ ከዓ ንሰርሕ ኢና። ስለዚ ክንብርትዕ ጥራይ እዩ ዘለና። ሕራይ እቲ ኣብቲ ኮለጅ ንወስዶ ዝነበርና ዓይነት ትምህርቲ ሞስትሊ ናቱ ኣብቲ ቲዮሬቲካል ኮይኑ፣ ነቲ ፕራክቲካል ከምቲ ዝድለ ኣይወሰድናዮን። ድሕሪ ምረቓ ወይ ድማ ካብቲ ኮሌጅ ምውጻእና ግን ኣብዚ ቦታ እዚ ምስ መጻና ነቲ ዝነበረና ቲዮሬቲካል ፍልጠት በቲ ፕራክቲካል ከነዕብዮን ከነማእክሎን ክኢልና። ስለዚ ኣብዚ ሞያ ወይ ድማ ኣብዚ ቦታ እዚ ምምጻእና ነቲ ዝነበረና ቲዮሬቲካል ትምህርቲ በዚ ንብሎ ዘለና ናይ ፕራክቲካል ቀይርናዮ። እቲ ፍልልዩ ከዓኒ ነቲ ዝነበረካ ፍልጠት ዝያዳ ንምዕባይን ዝያዳ ንምድላብን። ምኽንያቱ ከምቲ ኩልና ንፈልጦ ኣብዚ ኮርፖሬሽን ዘራእትን ጥሪት ኤርትራ ምህላውና ዓብዪ ጸጋን ዓብዪ ዝበሃልኒ። ምኽንያቱ ነቲ ፕራክቲካል ብዘይ ዋጋን ብዘይ ዝኾነ ነገር ንረኽቦ ኣለና። እቲ ዝዓበየ ነገር ከኣ ካብቲ ቲዮሬቲካል በቲ ፕራክቲካል ክትሰርሖ ከለኻን ክተማእክሎን ከለኻን እዩ። ስለዚ እቲ ቀንዲን ፍልልዩ እዚ ኮይኑ በቲ ሞያዊ ኣካል ወይ ድማ በቲ ፕራክቲካል ምዕባይ ነብስኻ ምኽኣል ማለት እዩ። ሕጂ እቲ መንእሰይ ነዚ ዕድላት እዚ ዝጥቀመሉ፣ ዝበዝሐ ጥቀመሉ እዩ፣ ግን ገለገለ ሸለልትነት ኣይሰኣን እዩ። ልክዕ ነዚ ባይታ እዚ ግን እጥቀመሉ ኣሎ እዩ። ምኽንያቱ ኣብ ማሽነሪ ንምጻእ፣ ኣብ ልምዓት ናይቲ ሕርሻ ንምጻእ፣ ኣብ ዝተፈላለየ ናይ ምክልኻል ቡቕሊ ናይ ዝመጽእ ልምምዳት ምስቲ ኣብ ባይታ ዝጸንሖም ልክዕ ጸገማት ኣብቲ ክልሰ ሓሳብን ኣብ ግብራውን ፍልልያት እንዳረኸበ እዩ ክመጽእ ጸኒሑ። ሕጂ የጸግሞ ነይሩ እቲ መጀመርያ። ሕጂ ግን ኣብቲ ግብራዊ ልምምድ ኣተኲሩ ምስ ኣተወ፣ ዝያዳ ካብቲ ስራሕ ምስ ኣተወ ብዙሕ ተመክሮታት ቀሲሙ። ሕጂ ነቲ ዘሎ ዕድላት ይጥቀመሉ ኣሎ እቲ መንእሰይ። ይጥቀመሉ ኣሎ ብሰፊሑ ኸዓ። ንሱ መንገድታት እዚ ኸዓ ኣተሓሳስቡ እንዳማዕበለ ካብዚ እውን ተመክሮ እንዳዓበየ ንዝለዓለ ደረጃ ናይ ምኻድ ድልየታት ኣሎ። እለን ምስለን ምን ኩልያት ሐርስ እብ ዕልም ሐይዋን ለአድሐረው ሽባን ሐካይም ንዋይ ለራዕወን ፍቲ ሽቅሎም ዮም ሽባን ኤረትርያ ዲብ ለትፈናተ አድዋራት እት አስዋቅ ለትርኤ ለሀለ መትሀዋን አስዓር ፈድለ ህቶም ወድወ ለህለው ጅህድ ክምሰልቱ ወእብሊ እብ ሽቅሎም ጋንዓም ክምሰልቶም ሸርሖ። ህቶም ሐይዋን ዎሮ ምነ ግም እግል ለአፍሬ ወክድ ምን መነሲ ሰኒ ሐቆ ጸባጣ እተዩ እግል ልበርክት ክምሰል ቀድር ወሸዕብ ህዬ ዲብ እሊ መሽሩዕ እሊ እንደ መጽአ ተጃርቡ እግል ልክሰብ ወእግል ልትባደል ፋነው። እወ፣ ሕጂ ምናልባት ካብ ቦታ ናብ ቦታን ካብ ሰብ ናብ ሰብን ካብኡ ናብኡን ኣብቲ ናውለጅ ወይ ኣብቲ ስኬል ወይ ኣብቲ ዓቕሚ ናይ ሰብ ይፈላለ ደኣ ክኸውን እምበር፣ ነቲ ተዋሂቡ ዘሎ ዕድላት፣ ነቲ ፕራክቲካል ምኽሳብ ወይ ድማ ነብስኻ ምዕባይ፣ ብሓፈሻ ኣብቲ ሕጋጋት እውን እንተርኢናዮ፣ ሓደ ሰብ እቲ ሞያዊ ዓቕሙ ካብ ግዜ ናብ ግዜ እንዳበረኸን እንዳዓበየን ክኸይድ ከሎ እቲ ብቕዓት ናቱ ዝምዘን እውን። ስለዚ ከም መንእሰይ ክሪኦ ከለኹ ነዚ ተዋሂቡ ዘሎ ዕድላት ከዓኒ መብዛሕትኡ ይጥቀመሉ ኣለኹ እየ ዝብል። ምኽንያቱ እዚ ኩሉ እንሪኦ ዘለና ፍርያት፣ ንኣብነት ኣብዚ ናትና ናይ ጥሪት እንተ ደኣ ተኾይንና፣ እቲ ጥዕና ምውሓስ ኮይኑ፣ እዚ ኸዓ ናይቲ ተነጺፉ ዘሎ ሞያ ውጽኢት እዩ። ስለዚ ኣነ ከም መንእሰይ ክሪኦ ከለኹ ነዚ ነገር ነዚ፣ መብዛሕትኡ እቲ መንእሰይ 80 ወይ ካብ 80 እስካብ 90 ዘሎ ሚእታዊት ነቲ ተዋሂብዎ ዘሎ ዕድል ብግቡእ ይጥቀመሉ ኣሎን ሞያዊ ዓቕሙ የዕብየሉ ኣሎን እየ ዝብል። ይረኣየንሉ ክራማትካ ይሰም ነጉዲ ሰማያትካ ጸጋ ሰሪቁስ ዘመንካዩ መንእሰይ ጎቦኻ ክሰልጥ ጽባሕና ማዕደኻ ክንደይ እዩ ሓሊፉ። ዲብሊ እብ ለትደረሰት ገበይ እግል እንሱስ ገብእ ለሀለ መጅሁድ ወክድመት፣ ዮም ዲብ አስዋቅ ኤረትርያ ዐውል ንዋይ ዲብ ረክስ አዳም ህዬ እብ ዕልማይት ገበይ ለትራዓ ደማነት ዓፍየት ለቡ ስጋ እግል ልርከብ ቃድር ህለ። እሎም ዲብ እሊ መጃል እሊ እምበል መትሐላል ከድሞ ለህለው ሽባን እብ ለወድዎ ለህለው መጅሁድ ወካድም ገቢሎም ምን ድብር እግል ልባልሖ፣ እት ኤረትርያ ዲብ መጃል ሐይዋን ወፍገሪት እብ ዕጹፋት እግል ልወስክ ለኢልትሐለል ካድም ወዱ ህለው። ዕምል ወላሌ ዲብ ምዕጤን ወዲብ አካን ሰዐር እንዴ ጌሰው፣ ምስለን ልርዕዎን ገብእ ለሀላ ለኢልትሐለል ትሉሉይ ካድም ወመዐጸም፣ ምስለ ዲብ አስዋቅ ወድዎ ለህለው ሰዳይት እግል ርሖም እግል ልክሰቦ ወእግል ምጅተምዖም እግል ልርፍዖ ለለአሸንኖም ወራት ወዱ ክምሰል ህለው ልትሃገው። ብዓብዪ እቲ መንግስቲ እውን ነዚ ትካላት ነዚ ምህናፁ እቲ ሕብረተሰብ ብባዕሉ ዝለኣኾ ንባዕሉ ክርባሕ እዩ። ካብቲ ዝመፅእ ናይ ደገ ኩሉ ፍርያት ንወዲ ሰብ ዘድልዮ ንምቅላል ማለት እዩ። ስለዚ እዚ ኣብዚ እዋን ኣብዚ ኸዓ እቲ ንሪኦ ዘለና ፍርያት እንተ ደኣ ዘይጥቀመሉ እንተ ደኣ ተሃልዩ ውፅኢት ናይዚ እዩ ከይዱ ዘሎ። ስለዚ እቲ ባይታ ኣይተነፀፈን ዝበሃል ከዓ ምናልባት ብሓደ ነገር ወይ ድማ ብሓደ ግዜ ንኹሉ ክትበፅሖ ኣይትኽእልን ኢኻ። ንኹሉ ብግዜ እንዳሃብካ ኣብ ሓደ ግዜ እውን ሓደ ጭቡጥ ወይ ድማ ሓደ ዓብዪ ለውጢ ከተምፅእ ኣይትኽእልን ኢኻ። ንኣብነት ሓንቲ እንስሳ ክትብሎ እንተ ደኣ ተኾይና ሲ መጀመርያ እቲ እንስሳ ምስታ ላም ምስ ተራኸበ ብድሕሪኡ 9 ወርሒ ኣብ ውሽጣ ይጸንሕ። ድሕሪኡ ይውለድ፣ ንሳ ኸዓ ፍርያት ትህብ። ስለዚ እዚ ኸማን እቲ ግዜ ተወሲዱ ኣሎ። ስለዚ ነዚ ዘሎ ኸዓኒ ግዜ ምስ ግዜ ለውጢ ይመጽእ። ኮይስ ብዝሒሆም ገብአ ምን ገብእ 42 ቱ ለሞያውያን ዲብ እለ ጎርዮ ለህለው። ዲብ ሽቅል ገአምገ 85 ፊል ምያ ሰኒ ሸቁ እግል ኢበል ቀድር ሰብ ሰእየት ለብዲቦም እግል ልሽቀው መዕናሃ ቀደም እግል ሽቅሎም እግል ልንድኦ ለገብኡ ሸባባት ቶም እግል ኢበል ቀድር አነ። ኣቤት ክትክእለሉ መዓር ኣሎ ንህቢ እንተዓሲሉ። ሰሚርካ ንየማን ንፈተና ኣቢልካዮ ኣማን። ሻማ፣ ሻማ፣ ሻማ። መንእሰይ ኤሪትራ ንቑሕ ኢኻ ሰማዒ፣ መስመርካ ጽኑዕ ኣርሒቕካ ትርኢ፣ ስለ ዝፈለጠት ከመይ ከም ተጽልላ፣ ስለ ዝርዳኣ ከመይ ከም መዳም ምስል እለ መአሰሰት እለ ለልትመቃረሕ ለእብ መሽሩዕ ከርከበት ለልትአመር እብ መስኖ ለሰተ ጥዉር መሽሩዕ ቱ። እሊ እግል ኩሉ መጃላት ሐርስ፣ ምደት ዐነድር፣ ዕልም ብቅል፣ መጋብሀት ባዶብ ወሐመሌት ለልትዘረእ ዲብ መሽሩዕ ሰበት ጋዲ እሊ ባካት እሊ ዲብ ኩሉ መጃላት ሐርስ ወቴክኒክ ለከድሞ ዐስሮታት ምን ለትፈናተ ኩልያት ለመጽአው ሽባን ውዝዓም ህለው። መገዲ ምሕላል ዘምከነ ንኽብረት ዝዓዲ። ከስቦ ህለው እግል ኢበል እቀድር አነ። ለአኑ ኢለ አካን ምስልዬ ብዙሕ እበ ሞያሆም ለልትሐረኮ ህለው፣ ብዙሕ ለልትሐረኮ መዕናህ ተሐረክናዮም እኩይ ኢበል ኢቀድር አነ። ለአኑ እግል ሞያሆም ቀደም እግል ልንድኦ እግል ሽቅሎም፣ ያኒ እግል ለአርሕቦ ሰብ ንየቶም ሴናት ቦም ወመሰእየት ቦም እግል ምስተቅበል እብል አነ። አዝራና ምን አድማይት ሐሊብ ቀየረ። እኩም እንዲ ወላድና ኼርና ሽፍር ተዓየረ። እሊ ዮም ዲብለ መሽሮዕ ለሰልፋያም ሳልስ ሰነቶም ባጽሓም ለህለው ዲብ ገብእ፣ ምን ዎሮ አምር ወለዐል ዝያድ ሰለስ አምር እንዴ ረክበው፣ እሎም እብ ሕበር ወዲብ ሐቴ ዋድነ ዕልም ሰበት ሸቁ፣ መካስብ ናይ እሊ ለረክበው ምህሮ ተጃርብ ዕዉታም ቶም እግል ልትበህሎ ቀድሮ። ሐልፈት እኪት ወመራር ውሳት ቀያሕ ወራሪት፣ ግሩም እግልና ማድድ እት ፈርወት ሐሪር ለቅዲ። ግል ዐማራ፣ ግል ዐማራ፣ ግል ዐማራ ንትዐንደቅ እብ ርሕና እምበል መታሊት፣ አማነትኩም ሰርግዋ ለናይኩም ተትሓሪ። ኣብዚ ሙቐት ዘለዎ ቦታ ናይ ከርከበት እዚኦም ደቅና ወላድን መንግስትን መዳርግቲ ዘይብሉ ባጀት ብዝተፈላለየ ፊልዲ ኣብ ዝተፈላለየ ኮለጃት ኣምሂሩ ኣብዚ ባይታ እዚ ተመዲቦም ዘለዉ ኣባላት ከመስግነካ ይፈቱ። ብዝሖም 106 ኣባላት ካብ ዝተፈላለየ ኮለጃት ናይ ሃገርና በበ ዓውደ ትምህርቲ ናቶም ፊልዲ ኣለዉ ንብዚ። ናይዞም ኣባላት እዚኦም ኣነ ክገልጾ ይሓጽረኒ ሓመድ ጅምዕ። ምኽንያቱ ብዕድመ ንኣሽቱ እዮም፣ ብሓንጎል ግን በላሕቲ እዮም። ተካእቲ ወለዶ፣ ፈጸምቲ ሕድሪ ኣያታቶምኒ ኣቦኦምኒ እዩ፣ ኣቦታቶምኒ ክብለካ ክእል። እሎም ማለ ምን ለትፈናተ ኩልያት ዕልም ነዘር እንደ ጻብጠው ፋግራም ለዐለው፣ ዮም ዕልም እብ ፍዕል እንደ ወሰከው እቱ፣ ተጅርበቶም እንደ ረሸደው፣ ለመሽሩዕ ስግ ገበይ መትቀዳም እግል አሳድር ከድሞ ወለአበቁል ሀለው ሸባባት ቶም። እት እሊ ዕምር የእሙር ዕልብ፣ ታሪክ ምን እሸቄ ወእከትብ፣ ግልዲማ እነብር እት ዕን ወልብ፣ ግልዲማ እነብር እት ዕን ወልብ። ሻብ ዲብ እንቲ ታሪክ ሐቆ ሰጅል። ኩሉ ካብ ባዕሎም እዮም ደካይድዎ። ኣነ መደቦም ባዕሎም እዮም ደውፅኡ፣ ጽላል ናቶም ጥራይ ኣነ። ኣነ ኣዝየ ክሳብ ሕጂ ምጽንሐይ እሞ ምስዞም ደቅና ኣብዚ ስታይ ምባለይ ኣዝየ ዕድለኛ እየ ድብል ክነግረካ። ናይዞም ቆልዑ እዚኦም ተራ ኣነ ክገልጾ ኣይክእልን እየ። ጸሓይ፣ ቁሪ፣ ንፋስ፣ ካምሲን፣ ጽፉፍ መዕቆቢ ኣለና ከይበሉ ለይትን መዓልትን ምዝት ክልቲኡ ክሰርሑ ዝውዕሉ። ውጽኢት ናቱ ኸኣ እዚ ትርእዮ ዘለኻ እዩ ማለት እዩ። ስለዚ፣ ናይ ብሓቂ ነዚኦም ቆልዑ እዚኦም ንሕና ስታይ ምባልና፣ መተካእታ እቲ ኣብዚ ባይታ እዚ ደየለ ወይ ነቲ ብማዕዶ ዝርኢ ነዚ ዘይፈልጥ ከም ካልእ ነገር መስሎ ኸውን። ብዓብዩ ግን ኩሉ ህዝቢ ኤርትራ ነዚ ባይታ ዘይፈልጥ የለን። ብዝያዳ ኣብ ከርከበት ከኣ ሕጂ ሄልና ንብገስና። ኣነ ሰሪሕና ክብለካ ኣይክእልን እዚኣ። እዚኣ ንእሽቶ እያ። ብሓፈሹ ግን ነቲ ንኸርከበት ቅድም ዝፈልጣ ወይ ኣብ መስኮት ቴሌቪዥን ዝዕዘባ ዘሎ ሕጂ መጺኡ ክርኢ፣ ደቆም ክሳብ ክንደይ እፍርዩ ኣለዉ፣ ክንደይ ይሰርሑ ኣለዉ፣ ነቶም ነዚ ስራሕ እዚ ዘይፈልጡ ከኣኒ ከመይ ኣሕዋቶም ይሰርሑ ኣለዉ። በቃ ዓቢ ትምህርቲ ስለ ዝኾነ ንዕኡ ጥራሕ ዘይፈልጥስ ብኣካል መጺኡ ከም ዝሮት ክርኢ ክዕዘብ እየ ዝብል ኣነ ከም ታደሰ። ላዝም ቱ ትክሰብ ቱ እግልሚ ሕነ አወል በዲር ዲብ ቀደም እንሰር ምጽአትና ዲብ ውዛረት ተዕሊም ዐልነ። ዐሻን ክደ ሐቆሃ እብ ሞያና እግል ንሽገ ወገሌ እንሰር መጽአና። አይቱ ምስል ወቅት ከሰብነ ምኑ። ለሀለ ዲበ ኩልየት እብ መብዝሑ እብ ቲዮሪ ናስአሙ ለዐልነ። እንሰር እብ ፍዕል ሰበት ነስአናሁ። ጠይብ፣ ሳና ምሽ ሀላካ እንደ ማዕብል ዲቡ ጊስና። ክላና ናዛነ ካልእ ሰነቼ ቱ እንሰር። ካልእ ሰነቼ እታ ያማ አወል የምክን ምስለ በዲር ለጸንሐውኒ ኢንጂነሪን ምስሎም ሸጋ አልኮ ሐቆሃ ዳይሬክት ሐቆ ከም ሸር ኖሻ አንበትኮ ዲብ ፍዕል በህለት። እትሊ ወቅት እሊ ሕነ ከሰብነ ምኑ። አይ ሓጀት ዲዛይን ለዲብ ሕርሻ ለገብእ፣ ወዲብ ዐቀን ናይ ማይ ልግባእ፣ ዲብ አይ ሓጀት ዲብ ምሻላከ ዲብ ሐቴ ሄክታር ለንጠልቁ እብ ዐቀን ልግባእ ወእብ አይ ሓጀት፣ ዲብ ፍዕል ተማም ከሰብነ ምኑ ብላነ። ብርግጽ ኣነ ከም ኣግሮኖሚ ማለት እዩ። ምሽ ኣብ ኮሌጅና ኮለና ሞር ኣብ ቲዮሪካል ኢና ነርና። ኣብዚ ምሽ ዳይሬክት ምስ ስራሕ ማለት እዩ፣ ኣብ ፕራክቲካል መጺና ማለት እዩ። ብርግጽ ኣብ ህይወት ትምህርቲ ክሳብ ዘይውዳእ ማለት ሲ ትምህርትስ መወዳእታ የብሉን። ብዙሕ እቲ ዝተማሃርኮ ኦልሬዲ ፈሊጠ ኣለኹ ማለት እዩ። እቲ ዘይተማሃርኮ ከዓ ብዓይኒ ዋይኒ እንዳተገጣጠምና፣ እንዳተማሃርኩ ብኡ ከዓ ይሰርሓሉ ኣለኹ ማለት እዩ። ፈጅር ጣተ ፈጅር እብ ዮም ዲብ ክትዋሌ ወህታማ ትሓልፍ እከትትበሃል ማሌ ወኣና እምበል ሕላሌ እምበል ሕላሌ ወኣና እምበል ሕላሌ እምበል ሕላሌ ዲብ ናይ ዓቦት ክንዳሌ። ፈጅር ጣተ ፈጅር እብ ዮም ዲብ